ዝበፅሓ ሃገራት ሕብረት ኤውሮጳ ንኽታበት ኣስትራ ናብ ኣገልግሎት ከም ዝመለሳ ሓቢረን ሽወደንን ካልኦት ኖርዲክ ሃገራትን ግን ክንጸንሕ ዶ ኢለን ኣለዋ ብዝተፈላለየ ወልፍታት ዝተጸምዱ ሰባት ንመንግስትን ሕብረተሰብን እንዳሻغሉ እዮም ብምባል ሓደ መንግስታዊ ኣካል መግለጺ ዘርጊሑሎ ሰላም ክቡራት ተኸታተልቲ ሃርሞኒ ሚድያ ከመልኩም ቀኒኹም ሎሚ 19 መጋቢት 2021 ኣብ ስቶክሆልም ዝመደበሩ ሃርሞኒ ሚድያ ንሎሚ ዝተዳለወ ዜናታት ሒዙልኩም ቀሪቡሎ ድሕሪት ብዝቕንያት እዚ ኣብ ልዕሊ ክታበት ኣስትራዜነካ ከም ጠንቂ ናይ ደም ምርጋእን ካልኦት ተሓሓስቲ ጎድናዊ ጉድኣታት ዝቐረበሉ ናይ ጥርጠራ ጥርዓናት ተኸቲሉ ኤውሮጳዊ ምቁፅጻር መድሃኒት ኣብቶም ዝቐረቡ ጉዳያት ምርኩስ ገይሩ ኣብ ዝገበረ ቁልጡፍ ምርመራ ተኸታበት በቲ ዝተባህሎ ወይ እውን ዝቐረበሉ ጎድናዊ ጉድኣት ዘየስዕብ ውሑስ መድሃኒት ስለ ዝኾነ ተመሊሱ ኣብ ኣገልግሎት ክውዕል ፀገም የለን ብምባል ትማለይ ኣማሲኡ ድሕሪ ዝሃቦ ወግዓዊ ሳይንሳዊ መግለጺ ኣብ ብዙሓት ሃገራት ብጊዜያውነት ጠጠው ኢሉ ዝጸንሐ ክታበት ኣስትራዜነካ ናብ ኣገልግሎት ተመሊሱ ከም ዘሎ ሰብ መዚ ብዙሓት ሃገራት ሓቢሮም ኣለዉ ይኹን እምበር ሽወደን ትርከበን ገለ ሃገራት ኖርዲክ ኣይፋልናን ናይ ባዕላትና ምርመራ ክንገብር ስለ ዝኾንና እቲ ኣብ ልዕሊ ኣስትራ ተነቢሩ ዝጸንሐ ደውታ ንሓደ ሰሙን ይጽናሕ ኢለን ከም ዘለዋ ክፍለጥ ተኻኢሉ ኣሎ ኣብ ሽወደን ብዝተፈላለየ ወልፍታት ተጸሚዶም ብኩሉ መዳዮም ሰኸም ስድራ ቤቶምን ሕብረተሰብን ሕልፍ ኢሉ እውን ኣብ ሓደጋ ዝወድቁ ዘለዉ ሰባት ቁጽሮም እንዳዓበየ ስለ ዝመጸ ሸቕሎት ፈጢሩሎ ክብል በዓል መዚ ማሕበራዊ ጉዳያትን ካልኦት ዝምልከቶም ኣካላትን ብሓባር ኣብ ዝዘርግሕዎ ሓበሬታ ኣረጋጊጾም መሰረት እቲ መግለጺ ሰባት ካብ ተራ ሎተሪ ስጋብ ዝዓበየ ካልኦት ዓይነት ቁማርን ተወሊፎም ግዳያት ንድየት ቁጠባ ብምዃን ኣልኮልን ዕጸፋርስን የዘውትሩ ከም ዘለውን ናብ ዘይተደለዩ ሓደጋ ህይወቶም የሳጥሑ ከም ዘለዉ እቲ መግለጺ ሓቢሩ እዚ ዝዓይነቱ ጸገም ከም ቀንዲ ዝዓበየ ብድሆ ንሕብረተሰብን ሃገርን ብምዃኑ ኣካላት መንግስቲ ብኩሉ መዳዩ ምርብራብ ዝሓትት ኮይኑ ከም ዘለውን ኣብ ጋዜጣ ዳግን ስነሄተር ዝተዘርግሐ ሓበሬታ ናይ ኩሎም ትካላት ተመልኪቱ ኣሎ ሕብረት ኤውሮጳ ነቲ በሃገረ ግሪኽን መሓዙታን ኣብ መጀመርያ እዋን ለበዳ ዝቐረበ ሰነድ ክታበት ኣካል ሰነዳት መገሻ ብምዃን ከገልግል ብደረጃ ኤውሮጳ ይወሰነለይ ዝብል ምሕጽንታ ብዙሓት ሃገራት ስለ ዝደገፍኦ ሕብረት ኤውሮጳ ብደረጃ መላእ ኣህጉር ቀጠልያ ካርድ ብዝብል ብመልክዕ ዲጂታልን ወረቐትን ዝተዳለወ ሰነድ መገሻ ዜጋታት ኤውሮጳ ናብ ዝደለይዎ ክገሽዩ ዘኽእሎም ዕድል ከም ዝፈጠረ ኮሚሽነር ሕብረት ኤውሮጳ ትማል ምሸት ኣብ ዝሃበቶ ወግዓዊ መግለጺ ኣፍሊጣ መሰረት እቲ ሓበሬታ ዜጋታት ኤውሮጳ ክታበት ዝወስድሉ ሰነድ ገይሮም ክገሽዩ ተፈቒድሎም ከም ዘሎ ካብ ብራስለስ ዝተፈነወ ጸብጻብ ኣረጋጊጹ ውድብ ሕብራት ሃገራት ነቲ ኣብ ክልል ትግራይ ዘሎ ቁልውላው ተኸቲሉ ዝተረኣየ ዓቢ ምግሃዝ ሰብኣዊ መሰላትን ገበናት ሕግታት ኩናትን ብዝምልከት ምስ ፌደራላዊ መንግስቲ ኢትዮጵያ ብሓባር ኮይኑ ምርመራታት ከካይድ ከም ዝኾነ ካብ ዋና ቤት ጽሕፈት ኮሚሽን ሰብኣዊ መሰላት ውድብ ሕብራት ሃገራት ዝኾነ ከተማ ጀኔቭ ዝወፀ ሓበሬታ ረድዩ ፌደራላዊ መንግስቲ ኢትዮጵያ ዋላ እኳ ምርመራ የካይድ ኣለኹ ኢሉ መግለጺ ኣውፅኡ እንተነበረ ብሰንኪ ንማሕበረሰብ ዓለም ብተደጋጋሚ ብዛዕባ ጉዳይ ትግራይ ብሓፈሻ ብጉዳይ ተሳትፎ ሰራዊት ኤርትራ ከዓ ኣብቲ ግጭት ዝሃቦ ጉጉይን ዘይቁንዑን መግለጽታት ኣብ መዳይ ዲፕሎማሲ ምስ ማሕበረሰብ ዓለም ተኣማንነት ስለ ዘጥፍአ ምስ ዘይሻራዊ ወገናት ብሓባር ኣብ ዝግበር ስራሕ ጥራይ ክሳተፍ ተገይሩ ከም ዘሎ ዲፕሎማሲያዊ ምንጭታት ብምጥቃስ ኣጃንስ ፍራንስ ፕሬስ ሓቢሩሎ ዝኸምዚ ኢሉ እንከሎ መንግስቲ ኣሜሪካ ኩሉ ንኢትዮጵያ ዝህቦ ዝነበረ ሓገዝ ደው ብምባል ምሕዳር ጆ ባይደን ኣብ ጉዳይ ትግራይ ዘለዎ መርገጺ ብዕትበት ይሰርሓሉ ከም ዘሎ ዘመላኽት መርገጺ መንግስቲ ኣሜሪካ ሒዝዎ ዘሎ ንምርዳእን ብዛዕባ መጻኢ መደባትን ግሉጽ መልእኽቲ ንምብጻሕ ሓደ ልኡኽ ናብ ኣዲስ ኣበባ ብምልኣኽ ኣዳልዩ ከም ዘሎ ሓቢሩሎ ብዘይካዚ እቲ ኣብ ህፁፅ እዋን ቦታን ብወታደራዊ ሓይሊ ኣሜሪካ ተዓጂቡ ሰብኣዊ ረድኤት ዝህብ ዳርት ዝተባህለ ትካል ናብ ገለ ሸነኽ ክልል ትግራይ ኣትዩ ከም ዘሎ እውን እቲ ዝረኸብናዮ ሓበሬታ ኣረዲኡሎ እዚ ከምዚ ኢሉ እንከሎ ሕብረት ኤውሮጳ ብግህሰት ሰብኣዊ ክብሪ ሕማቕ ዝኾነ ሽምን ተግባርን ዘለዎም ንመንግስቲ ኤርትራ ዝርከቦም ካልኦት 6 ሃገራት ዓለም መንግስታትን ዝተፈላለዩ ዝዓይነቶም እገዳታት ንምግባር ብኩለን ሃገራት ኤውሮጳ ባርኾት ረኺቡ ከም ዘሎን ሕብረት ኤውሮጳ ብዝቐረባ ግዜ ዝርዝር ናይቲ ዝግበር እገዳታት ክሕብር ምዃኑ ክፍለጥ ተኻኢሉ ኣሎ
ንኤርትራ ትርከበን ሃገራት ኣብ ስልጣን ዘለው ዝተፈላላዩ ሰበስልጣን ዝተፈላላዩ ውልቃውን መንግስታውን እገዳታት ክግበር ምዃኑውን እቲ ዝተረኽበ ጸብጻብ አረጋጊጹ ኣሎ። ሃገር ሽወደን ኣብ ዕዳጋ ዓለም ተቕርቦ ናይ ውግ ኣጽዋራትን መሳርሒታቱን ብዓባዓቐን ከም ዘጉደለት ሓቢራ መሰረት እቲ ዜና ሽወደን ብቐንዱን ሰብኣዊ መስተላትን ሰላምን እትጽዕር ሃገር እንዳተባህለት ኣብ መሸጣ ኣጽዋርን መሳርሒታቱን ኣብ ዓለም መበል 15 ተራ ምስርዓ ንብዙሓት ዘሰንብት ተርእዮ ከም ዝኾነ ኣብዚ ኣብ ሽወደን እውን ዓቢ መዛረቢ ኣጀንዳ ከም ዝኾነ ይዝረብ። ሽዕኳ ሽወደን ኣብ ወታደራዊ ኢንዱስትሪን ተተሓሓዝቲ ዓውድታትን ግቡእ ተሓታትነት ምስ ዘለዎም መንግስታት ውዕል ኣሎን እንተበለት ከም በዓል ዓረብ ኢሚሬትን ካልኦት ብምንግስነት ዝመሓደራ ሃገራት ዓረብ ዘለዋ ውዕል ዝሰክፍ ከም ዝኾነ ዝተፈላላዩ ተጣበቕቲ ሰብኣዊ መሰላት ከም ዝኸሱ ይንገር። ኣብ ሃገር እስፓኛ ሰባት ኣብ ተኣፋፈ ኩነታት ጥዕና ዝወድቁሉ እዋን ንኽሞቱ ሓገዝ እንተጠሊቦም ንሞት ሓገዝ ክግበረሎም ዝኽእል ሓገዝ ከም ዝረኽቡ በቲ ናይቲ ሃገር ባይቶ ከም ዝጸደቐ ካብ ማድሪድ ዝተረኽበ ሓበሬታ ኣፍሊጡ። እቲ ውሳነ ባይቶ ከም ዝበሎ ሰባት ተስፋ ናይ ምንባር ኣብ ዘይብሉ ኩነታት ጥዕና ከም ዝበጽሑ ምስ ዝረጋገጽ ናይ ሞት ሓገዝ እንተሓቲቶም ናይ ገዛ ርእሱ መስርሕን ሕግን ተኸቲሉ ዝደለይዎ ሓገዝ ብወግዒ ንምርካብ ብሕጊ ተደንጊጉ ከም ዘሎ እቲ ዝተረኽበ ሓበሬታ ኣነጺሩ። ማሊ ኣማሲኡ ኣብ ባይቶት ሃገር ድምፂ ዝተዋህበሉ ዝውሳነ ብሓያል ተቃውሞ እኳ እንተነበረ ነቲ ውሳነ ዝድግፍ ድምፂ ግን ክስዕሮ ስለ ዘይከኣለ እቲ ውሳነ ሕጊ ኮይኑ ሓሊፉ ከም ዘሎ ካብ ማድሪድ ዝተረኽበ ሓበሬታ መልኪቱ። تكتاتلو زلهم هارموني ميديايو نلومي 19 مغابيت زتدالو زيناتاتكم تكتاتلو زلهم رئيس كتما فرنسا باريس بسنك زترأي قلطفون زي اللابون مسفحفح لبدان تغتلو بتهاجر كتما زركب موهابي حزوز أقلقلت حكمنا لعول سقطي حمومات كوفيد سعيبو نربعة سومنات زتسانح عصوا سب مزي منقست تهاجر كم زأوجو سبسابات حبيرو مالو أب هاجر نيزرلاند زجبر زلوا هاجراون بايتا أون مريجاتهم أب مأكل بوليتيكا وفلسفنا ممرحهم زجبروا سلفتات ليبرال بزحت منابر أب بايتو هاجر يرخبوا له زبل سبسابات زسمون كوينو خمزلوا تحبيرو أبز زكاير زلوا مريجا هاجر نيزرلاند ما بقولهم كاب إرترا زخانو حسيات توادرتنا يستفلا له سلفتات يساتفو خمزلوون كاب تي بوتا زترخ بحبرتا عمل كيتو مراحيت منغستي هاجر النروي نبعل لدتان كمون بمخنيات سومناو عرفت معصاو ابيات تمرتي سبورت لوف مخنيات بمغبار ابز تجبر ناتان ناي سدرابيتان متخاب صنبل سدرابيتن تختيلو ابت هاجر تنبيرو زلو حق كورونان عقل كاب سباتن كم زتحست مع كانت زينات هاجر حبيرن تا مراحيت منغستي زقربا نقفيتا تقبيلا بزي مستوعل زتجبري بمبال تعسا خمس جلصتون كاب اوسلو زترخوا حبريتا ملكيتو إتا أبسن فلتتن حكمنا مدهانيتن لعل تمكرو زلوا هاجر كوبا بجزاء أستاذ معبلوتو خطابة كوفيد أبناي مود دعتا درجة مسرح كم زبصحة أويا مسرت تحبريتا خابتي أب مسرح زلو خلت تزعينو خطابة إتي أبدالله تباهيلو زوع كتابة أبناي مود دعتا درجة سلز بصحة خبر 4.5 حسابات كفتن تداليو خمزلون كاب كوبا زترخب حبريتا نصيرو هاجر كوبا بتمرتن حكمنان مدهانيتن لعل شم زلوا نيشتي لاتين أمريكاويت هاجر مخانا يفلت أما برغاوي شانخ أفريقيا تركب هاجر إرترا خونتات مسفحفح لبدا كورونا بزملكات حدش حبريتا خمزة هبت حبيرو مسارت منسترت عنا تهاجر قصر زتلخفو حمومان فيروس كورونا 3,000 كم زبصح خفلت تخايلو صبصاب سمز تهاجر كم زنصرو طقلالا معصاو كابز وجه حد عمد اقصيرو خمزلون بزعبا خطابت يكون معسن منقسقاس كم زخفتن زوهاب حبريتا ازيو تحت مخانو يزربلو خبركم تخاتلتي هارموني ميديا نلومي زبلنا يمسنادو زينا ملا اوروبا زوم سغاب حجي خدكتاتلوم زصنحكم يم نمكتتالكم اندامس غنكو حدا خبتي نمسسان معكمكم زخونه هارموني ميديا رئيتكمن ناتاتكم تساتافنتن بمخانو اب يوتيوب زلو channel هارموني ميديا سبسكرايب بمغبار بيتسب كتكونوا نمحصن زي كازي اب فيسبوك بعبيو خا اب دحر غصنا معلتاوي ززرغ حدش زينان حبريتان زتفلالي صحفاتن
انت دعاتيكم كترهبوا يخم تساتفوا حتتو رخبونا صحفولنا ندبلنا ابزي تصحيفو زلو ناي ايميل ادراشانا توكسو نحتت እዚ ድሕሪ ምባልኒ ሎሚ ዝተዳለወ ናይ ዜና መሰናዶ በዚ ወዲእና ኣለና ኣብ ዝመጽእ ዘሎ ሶኒ ብተመሳሳሊ መደብ ስጋብ እንራኸብ ሰላም ደሓንቀኒ